سلام كما يتمسي كبرى سمعتنا بهرميني ميديا نلوم سولس عصرت وتشعات مقابيت تدالو حصرت وانا وزينة تاسعبنا نقرب لكم هنا نمكتالكم ان عدمنا عندنا بساتم كنقدم بوليس مبرق جرمن قبل علي ريكس داك شودن متقعتن من فتصام دباوت يوم تبايلهم زي تطرطروا خلطة زيقاتات افغانستان بتحت قيد متو بسنكي واحد سيفيكا ونقحات ابوتا سرح زخصت وقناونت نمنكا اذا علم سلطان بزحنت كندت زي تحاسبو وصيت كم زي مصا يونيفرسيتي مالار دالن زقبر حدش مصنعات محبارو بوليس دوبو معراب شودن تمال مشيت زي ترخب ريساني حانت زي طفت من استيقال مخانو مرقاقاتهم كمون بز حلف عامت بز حسابات كاب شودن وطيم نابها قرم السنباتو من قالوتن زيناتات حيزنا لكم قريبنا لنا نمكتالكم دقيمنا نعدمنا حج بغطتا نابزر زراتم بوليس مبرقو جرمن قبل علي ريكس داك شودن متقعتن مفتصام مدباوت يوم تبايلهم زي تطرطروا خلطة زيقاتات أفغانستان بتحت قيد خمزتو مع كنا زينا جرمن حبيرا بمسارة سبصاب بيت صحفة فيدرالو عقاب حق جرمن اتوم طرطرات مس قجل داعش ركب زلوم حنا المفداي اب ريكس داك ويا بتقا ريكس داك نزركبو ابالات بوليسن كالوتن تخص كخفتو مدب كم زنبرم دما قليتهم اللهم بوليسن አገልግሎት ስልያሽ ወደን ማለት ሳፖን ብዛዕባቲ ካብ ጀርመን ዝወፀ ጸብጻብ ዛጌት ዙኽን ርእይቶ ኣይኸብናሉ بسنك واحد سيفيكا ونقحات أبوتا سرح زخصت وغناونت نمنكاي زعلم سلطانا بزحنت كندت زي تحاسب وصيت كم زيمته يونيفرسيتي مالار دالن زي قبر حدش مصنع تحبيرهم ولا نسموناز قصل صعق مكتتال زكبرولو سفيح مدبات سلطانا اب تساتفتي بوشتونه نتم لمدات قصات شودناوያን ዝድግፍ كمون አንጻር ካብ ዞባ ማእከላይ ምብራቅ ንዝመጹ ኣስላም ዘሎ ኣሉታዊ ኣረኣያን ወገናውነትን ከጉድል ከም ዘይከኣለት መጽናዕት ረጋጊጹሎ ይኹን እምበር ከምዚ ዓይነት ኮርሳት ኩባንያታት ንጽልዋ ወገናውነት ንምንካይ ዝሓሸ ልምምዳት ምትታው ክሕግዘን ይኽእል ይብል ነቲ መጽናዕቲ ዘካየደት ሓጋዝ ፕሮፌሰር ስነ ማሕበረሰብ ሞስ መልበን ዝናኾነ ብዓልመ ዝምቁፅጻር ፋይናንስ ኤፍኣይ ህዝቢ ክሪፕቶካረንሲ ሃብቲ ክረክብ ቃል ብምእታው ብዓለቆኛታት ወፍሪ ከይዕሾ ኣተሓሳሲቡ ዓማዊል ኣብ ዘይተረኽበሉ ኩባንያታትን ፍርያታትን ወፍሪ ንኽገብሩ ንምትላል ኣዝዮም ዝተረቐቑ ሜላታት እዮም ዝጥቀሙ ዘሎ ይብል ሞኣ ላንገርማርክ ዝተባሃለ ኣብ ኤፍኣይ ፖሊስ ደቡባዊ ምዕራብ ሾደን ትማል ምሸት ዝተረኽበ ሬሳ ናይ ሓንቲ ዝጠፍአት መንእሰይ ጓል ምዃኑ ኣረጋጊፆም እታ ካብ መምሕዳር ከተማ ማርክስ ዝመፀት ጓል 17 ዓመት መንእሰይ ንመወዳእታ ግዜ ኣብ ካልኣይ ደረጃ ቤት ትምህርታ ዝሓለፈ ሓሙስ ምሸት እያ ተራእያ ሓደ መንእሰይ ወዲ ብቅትለት ተጠርጢሩ ኣብ ትሕቲ ቀይዲ ኣትዩሎ እቲ መንእሰይ ነቲ ገበን ናይ ወዓል ክወን ክብል ናይ እምነት ክሕደት ቃል ሂቡሎ ዝናኾነ ኣብ ሰሜን ስቶክሆልም ኣብ ዝርከብ ኦከርስበርጋ ዝርከብ ህንፃ መንበሪ ሎም ሶሉስ ንጎ ብዘጋጠመ ፍንጀራ ዕውነት ወሪድዎም ኣብ ኣፍ ደገ እቲ ህንፃ ዝነበረ ሓይሊ ፍንጀራ ኣብ ሓያሎ ደርብታት መስኮት ክሰባብር ምግባሩ ተፈሊጡሎ ይኹን እምበር በቲ ፍንጀራ ዝተጎድአ ሰብ የለን ካብ ዜናታት ጎነፅ ከይወፃና ኣብ ደቡባዊ ስቶክሆልም ካብ ዘለዉ መርበብ ገበነኛታት መሪሑ ተባሂሉ ዝፍለጥ ሰብ ኣብ ከተማ ኢስታንቡል ኣብ ኣፍ ደገ ሓደ እንዳሻ ብጥይት ተቐቲሉ ምስቲ ኣብ ጆርድብሮ ዝመደበሩ ዜሮ ዝበሃል መርበብ ርክብ ከም ዘለዎ ይዝነገር ኣብቲ ፍጻመ ካልእ ሰብኣይ ኣብ እግሩ ብጥይት ከም እተሃርመ ሬድዮ ሾደና ታሒዛ ጸብጺባላ ምስ ኣርሜኒ ሚድያ ከም ዘለኹም ክብራ ሰማዕትና ኣብ መወዳእታ ዓሚ ብወለንጦኦም ናብ ዓዶም ክምለሱ ገንዘባዊ ደገፍ ዝረኸቡ ሰባት ምስ ናይ 2022 ክነጻጸር እንከሎ ዳርጋ ብዕዝፊ ዝዛይዱ ተባሂሉ ካብቶም ካብ ኤጀንሲ ኢሚግሬሽን ደገፍ ዳግመ ምጥያስ ዝበሃል ክፍሊ ዝረኸቡ ልዕሊ ፍርቂ ናብ ዓዶም ዒራቅ ተመሊሶም ኣለዉ ኣብዚ ሓለፈ ዓመት ብጠቕላላ 463 ሰባት እቲ ክፍሊት ተቐቢሎም እዮም ብኻልእ ዜና ሾደናዮም ብሓፈሻ ካብቶም ኣብ ካልኦት 9 ሃገራት ኦኢሲዲ ዝርከቡ ሕሙማት ዝተሓተ ተመክሮ ክንክን ጥዕና ከም ዘለዎም ኣህጉራዊ መጽናዕቲ መልኪቱ ብሰንኪ ሕፅረት ዝሩዕ ሓፈሻዊ ሓኪም ዘለዎ መረረታት እናወሰኸ እዩ ዝመፅእ ዘሎ ይኹን እምበር ሾደናውያን ብኢንተርኔት ኣብ ዝውሃብ ክንክን ጥዕና ዝያዳ ዕጉባት ምዃኖም እቲ ጸብጻብ ወሲኹ መልኪቱሎ بارك برا سمعتنا لهم سولوس 19 مقابيت استدالو حصرت وانا وزيناتات زوم ساب حجي كتكتاتلهم صنحكم يم
ምሳና ብምጽናሕኩም ኣዝና እናመስገንና ብዝንሰናበተኩም ሰላም